ክብር ይሁን ምስላሴ ክብር ይሁን ምስላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ ክብር ይሁን ምስላሴ ክብር ይሁን ምስላሴ ይክበር ይመስገን አምላከ ሙሴ ይክበር ይመስገን አምላከ ሙሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ተኻታተልቲ ወደላስቲብ አመላ አለንከንኩም ለዚ መንፈሳዊ ቻናል ተከታተሉ ዘለኹም ናይ እግዚአብሔር ቤተሰብ ናይ አዲናነ ቅዱስ ቅዱሳን ድንግል ማርያም አፍቀርቲ ከመቀኒኹም ከመያለኹም ቅዱስ እግዚአብሔር አምላክና ዘኸበረን ዝተመስገነን ይኹን። ሎሚ ከንፋድ እግዚአብሔር አምላክ ሒዘልኩም መጽ ዘለኹ ከምዚ ኣብዚ ጎድነት ሪእዎ ዘለኹም መምህርኩም ዝገበረኒ ስልጣን ድራማ ምስራሕ አቋርጽ ድራማ ግደፍ እንዳበለ እዩ እዚ ሓውና ሓንቲ ቪድዮ ሰሪሑ ነዚ ዝገበረሉ ምክንያት ከዓ ኣብዛ ሓለፈ ግዜ ኣብዛ ሓለፈ ጥራይ ኮነን ካብቲ ዳርጋ ከባቢ ዓመት ገይሩ ናይ ሎም ማለት እዩ ልዕሊ 8 ወርሒ ኣቁፂሩ ኣሎ ካብ ማዕዶ ማዕዶ ንዓ ከምዚ ጌርና ገፅ ብገፅ ንዛረብ ኢለ ሓይቲተዮ ነይረ። እንተኾነ ግን ብዙሕ ግዜ ከም ትፈልጦ ብዙሕ ግዜ ተዛሪብና ኣለና ኣብዚ ኣብዛ ሓለፈ ኣብዚ ሳልስቲ ግን ደው ኢሉ ነይሩ ሕጂ ብዙሓት ሰባት ናባይ ስለ ትድውሉ ንኩሉ ኣይርዮን እየ ምክንያቱ ንኩሉ ክትፍትሾ ክትውዕል ብጣዕሚ ግዜ ዝወስድ እዩ ክኸውንን ኣይክእልን። ኣብዛ ሓለፈ ቀዳም ግን ብፍላይ ብፍልይ ዝበለ ኣብ ቤተ ክርስትያንና ካብ ብዙሓት ኣብያተ ክርስትያናት ካብ ዝተፈላለዩ ኣብያተ ክርስትያናት ዝተኣከቡ ትምህርቲ ሰንበት ስለ ዝነበሩ ኣብኡ ትምህርቲ ነይሩኒ። ተወሳኺ ከዓ ምስኦም ብመዝሙር ብፅቡቅ መንፈሳዊ ዘተ ፅቡቅ ውዒልና እዚ ቪድዮ ከም ዝረአኹም ሞ ብጣዕሚ ሰናይ ዝኾነ መዓልቲ ውዒልና። ኣነ ኣብዚ መዓልቲ እዚ ኣብዚ መዘማሕዋት ክስሕ ክፃወት ቃል እግዚኣብሔር ክንመሃር ክንዝምር ክውዕል ከለኹ እዚ ሓውና ከዓ ብውሽጢ መፂኻ ፅሒፍለይ ሓንቲ ግዜ ኣይደወለለይን ተዝድወለለይ ምናልባት ክኣትወን ንምኽኣለ ብፅሕፈት እዩ ብፅሕፈት ድማ ናይ ብዙሓት ሰባት ስለዝኾነ ክትሪኦ ሽግረካ እዩ። ስለዚ ነዚያ ዕድል ገይሩ ቀልጢፈ ስለዘይመለስ ኩሉ ስለዘይረአኽዎ ናብ ዩቱብ ከይዱ ረእይዎ ብሉ ዝገበረኒ ጉድ ምናልባት ኣብ ዩቱብ ወፂኡካ ክዛረብ እንተዝድለ ነይሩ ነቲ ዝፀሓፈለይ እንተዝርዮ እሞ መልሲ ከዓ እንተዘይህቦ ርእይዎ በሉ ርእይዎ ስቂሉ ምበለ ግን ኣይረኣኸውን ጠቕላልና እዚኣ ኸዓ ስራሕ ረኺቡ ንምንታይ ክሽቅጠላ ደሊ እዚኣ ኸዓ ሓደ ስልጣን ብኣፍ እዩ ዝብል እምበር ብተግባር ምሳና ክዛረብ ኣይክእልን እዩ ፈሪሒኡ ገለ እንዳበል ናብ ካልእ ክሕልፎ ስለ ዝደሊ እዩ። ብዛዕባ እዚ ጉዳይ እዚ ግን ብዙሕ ስለዝዛረብናሉ ፀገም ዘለዎ ኣይኮነን። ስለዚ ከምቲ ንሱ ኮፍ ኢሉ ኣብ ደቂቅ ደቂቅ ቪድዮ ዝእቱ ኣብ ደቂቅ ደቂቅ ቪድዮ ክንእቱ ኣይንኽእልን። እንተዳሪኢኹም እቲ ናቱ ቪድዮ ኣብ መዓልቲ ልዕሊ 10 ክንደይ ግዜ ዝእቱ ኣብ ሰዓት ሰዓት ኣብ ሰዓት ሰዓት ዝእቱ ካልእ ስራሕ ይብሉን ኣብታ ዩቱብ ኮፍ ኢልካ በቃ ስብልካ ምእታዊ እዩ። ነገር ግን ምስ ዘለኽዎ ናይ ኣገልግሎት ብፍላይ ቀነናይ መስቀል ስለዝኾነ ከዓ ጉባኤታት ኣሎ ተሳተፎ ብኣካል ከድካ ትምህርቲ ቤተ ክርስትያን ስለ ዘሎ ንኩሉ ክተርግበሉ ኣይትኽእልን ኢኻ። ስለዚ ክልተ መዓልቲ ኣይተቐበለንን ኣይመለሰለይን ኢልካ ከምዚ ኢልካ ምዝራብ ብጣዕሚ ይሕፍር እዩ። ይዝክር ኣብዚ ዝሓለፈ ኣዋርሕ ሓንቲ ሓፍትና ብዛዕባ ሓደ ጉዳይ ክትምስክር ደልያ ከባቢ 3 ዓመት ድልያትኒ ክትረኽበኒ ትድውለለይ ፅሕፈለይ ግን ክረኽባ ኣይከኣልኩን ኣነ ይረኣኽዎን ብድሕሪ ንሳ ድሕሪ 3 ዓመት ኣቢላ ምስ ረኸበትኒ
በቃ እግዚአብሔር ይመስገን ሎም ረኺ በቃ ሓደ ነገር ክመስክር ደልየ ሰብዓል ቤተይ ናብ እዚ ምን ዝበሃል እዚ ተክለ ማርያም ብናቱ ትምህርቲ ተሳሒቡ ናብኡ ከይዱ ነይሩ ብድሕሪ ግን ሕጂ ብናትካ ተመሊሱ ኢላ ክትነግረኒ ስለዝደልየት ብዙሕ ግዜ ፅሒፋትለይ ደው ኢላትለይ ደልየካ ኢላትን ብዝኾነ ግን ኣይረኸብኳን ብድሕሪ ድሕሪ ክንነዊሕ እዋናት ከዓ ረኺብ እያ ስለዚ ሓፍትና ካብ 3 ዓመት ገይራ ማለት እዩ እቲ ክትረኽበኒ ማሃት ብዙሕ ሰብ ስለ ዝድውለለይ ንስኻ ከዓ ብክልተ መዓልቲ ፅሒፍካ ይመለሰለይ ኢልካ ትዛረብ ብጣዕሚ የሕፍር እዩ ግን ብዝኾነ በቲ ኾነ በቲ ብውሽጡ ውን መሊሰለለ ሕጂ ሕጂ ድማ ዓብ ብስራት ኣሎና ካብ ዝሓለፈ ዓመት ማለት ዓብ ለውጢ ገይሩ መጎስ ኣኽብሮት የብሉን ኣብ ልዕሊ እምነትና ከምዚ ዝረኣኹሞ ይላገፅ ፃረፍ ይዋራዘ የናሹ ሕጂ ምስ ከምዚኦም ዓይነት ሰባት ክትዘራረብ ኣይትኽእልኒ ኢኻ ክትራዳ ኣይትኽእልኒ ኢኻ ማለት እዩ ዛት ስዋይ ኣነ ምስኡ ክዘራረብ ደይ ፈቓደኛ ደይኩምኩ እንታይ ክዛረብ ደሊ ምስጋና ክቐድም ንመን ሓወይ ስልጣን መጀመርያ ከመስግነካ ይፈቱ ኣኽቢርካ ስለዝዓደምካኒ ንዘራረብ ገሌልካ እውን ፅሒፍካ ለይ ነርካ ከመስግነካ ይፈቱ ካብቲ ክጅምር ከሎ ዝምልሶ ዝነበረ መልሲ ሕጂ ዓብ ለውጢ ገይሩ ከም ዝሰማዕኹሞ ኣብቲ መጀመርታ ዝምልሶ ዝነበረ በቃ የመስግነካ ስለተዝዓደምካኒ ኣባና ክብረት ስለዘይብልካ ግን ከምዚ ኢለ ክዛረብ ኣይክእልኒ እናበለ ኣብ ካልእ ቪድዮ እውን ንዓኻ ብማዕዶ ምህያስ ጥራዩ ብኣካል ምዝራብ ኣየድልን ዝብል ዝነበረ ሎሚ ግን ዓብ ለውጢ ተኻይዱ ንፅባሕ ሓሙስ ሰዓት 7 ናይ ምሸት ማለት እዩ ብናይ ኤውሮጳ ቆፃፅራ ኣብ ጎደልያስ ቲዩብ ቀጥታ ላይፍ ብዛዕባ ስግደት ንመን ይግባእ ዝብል ምዝሓውና መጎስ ቆፅራ ሒዝና ኣለና ንፅባሕ ሓሙስ ሰዓት 7 ብናይ ቋፅፅራ ሰዓት 7 ፒኤም ማለት እዩ ብናይ ኢትዮጵያ ከዓ ሰዓት 8 ፒኤም ይኸውን ኣሎ ናይ ምሸት ስለዚ ኣብ ሰዓት ተረኺብኩም ኩላትኩም ክትከታተሉ ከዓ በዚ ኣጋጣሚ እዚ ይዕድመኩም ስግደት ንመን ይግባእ ንመን እዩ መፅሓፍ ቅዱስ ብዛዕባ ስግደት ክዛረብ ከሎ ንመን እዩ ዝብሎ እዚ ሓውና ስግደት ንቅዱሳን ኣይግባእ ንስግደት ንሓደ ኣምላኽ ጥራይ ዝግባእ እዩ ዝብል ንሕና ደልና ዘለና መልሲ ከዓ ስግደት ንኣምላኽ ጥራይ ዝግባእ እዩ ዝብል ግን ንኣምላኽ ጥራይ ዝግባእ ዝብል ካበይ ኣምፅዎ መሰረቱ ብዛዕባ እዚ ከዓ ቀጥታ ብምሽፋን ዘይኮነ ቃል ብቃሉ ካብ መፅሓፍ ቅዱስ እንዳውፃና ክንሓቶ ኢና ንስውን ክሓተኒ እዩ ብዛዕባ እዚ ጉዳይ እዚ ድማ ክንዘራረብ ኢና መጨረሽታ ከዓ ህዝቢ ናቱ ርእቶ ሕቶ እንተልዮ እውን ንዓይንዑን ሕቶ ክቐርብ በዚ ነገር ዝተወሲሉ ብጣዕሚ ደስ ዘብል እዩ ሓሙስ ድማ ቀልጢፋ ክትመፃለይ ተስፋ ገብር ብሃንቀውታ ድማ ፅበ ኩላትኩም ድማ ኣብቲ መዓል ተረኺብኩም ብዛዕባ ስግደት ቤተክርስትያንና ካበይ ኣምፅያ ትዛረብ ብሓቂ መፅሓፍ ቅዱስ ስግደት ንኣምላኽ ጥራይ እንዳበለጀ ንሕና ንዑ ሰጊርና ንቅዱሳን ናይ ፀጋ ስግደት ንሰግድ ወይ ዝተፈላለየ ዓይነት ስግደት ዘሎ ብርግፅ ካብ መፅሓፍ ቅዱስ ዝወፀ ድዩ ወይስ ኣብ መፅሓፍ ቅዱስ ዘሎ እዩ ኣብ መፅሓፍ ቅዱስ ዘሎ ታሪካት እንዳገንፀልና ብዛዕባ እዚ ክንዘራረብ ኢና ኩላትና ድማ ኣብቲ መዓል ተረኺብና ራዝን ፒሮን ሒዝና ኩላትና ክንመፅእ ዝውሃብ ጥቕስታት ኩሉ ክንሕዞ ንበዓልና ተማሂርና ድማ ንሰባት ክንምህር ኣምላኽ ይሓግዘና ስለዚ እቲ መዓልቲ ንፅባሕ ሓሙስ ከም ዝበልኩኹም ሰዓት 7 ናይ ምሸት ብናይ ኤውሮጳ ኣቋፃፅራ እዩ ኣብ ጎደልያስ ቲዩብ ቀጥታ ብዩቱብ ክመሓላለፍ እዩ ኩላትኩም ድማ በዚ ኣጋጣሚ እዚ ክትከታተሉን ናብ ኩሉ ሰብ ድማ ነዚኣ ቪድዮ እዚኣ ክሪኣ እሞ እቲ ሰብ ድማ ንሓሙስ ኩሉ ሰብ ተዳልዩ ክከታተል በዛ ኣጋጣሚ እዚ መልእኽተ ይሕልፍ ፅባሕ ሰሉስ ድማ ምስ ሃና ዘተዋህዶ ብፍላይ ቶም ቲክቶክ ዘለኩም ኣነ ንመጀመርታ ግዜ ግን ኣብኡ ብዙሕ ጉባኤታት እውን ስለዝካየድ ሃና ዘተዋህዶ ኣብ ቲክቶክ ቶም ቲክቶክ ዘይብልኩም ፀገም ዘሎ ኣይኮነን ቶም ዘለኩም ግን ሃና ዘተዋህዶ ኣብ ዝብል ናይ ቲክቶክ ኣትኹም ኣብኡ እውን ክትከታተሉና ትኽእሉ ኢኹም ፅባሕ ሰሉስ ናይ ምሸት ከባብ ሰዓት 6 ፒኤም ኣብኡ እውን ብኣምሓረኛን ብትግርኛን ሕቶን መልሲ ክካየድ እዩ ተወሳኺ ድማ መዝሙራት ኣሎ ስለዚ ከምቲ ዝበሃል ዘሎ ዓብዪ ጉባኤ እዩ ኣብኡ ክንከታተል ድማ በዚ ኣጋጣሚ እዚ መልእኽታ ይሕልፈልኩም ቅዱስ እግዚኣብሔር ኣምላኽና ዝተረፈ ህይወትና ክባርኽ ክቅድስ
سنای زخونه نی کنیمس کل کبرل ندمان عت سنای فقادو یخونلنا از چنل زین ارتدوکس اوی تو هری بیت کریستیان سرعت دوگمان تو فتن حلیو نبختم زم حالف مدرب سل زخونه نزی مدرب زین برتع کلاتکم سابسکرایب نگاورکم عبارت کت کنم كل دما كل أرثوذكس زخنة بزعب أمرتو كأن أكون بزعب أمرتو زفلت وأنا جر كله يجيبوي كلاتنا بسجات راي معباي زي كنا زي بقى مرخة بمنفسة ونت كام معباي ون صبوي بزعب أمنت كا انتي تأمن انتي كذي تأمن عينا يكون عينا يا خي حمق مفلات بزعب أمنتنا نحدك أشي نحدد يا كون نحدد منفسة أقل قلت راي زملكة يكونن كلاتنا بحضرنا سلام كلك الأملا خير اللي أبي هوتنا بحافشة مسكزي أبير من بار أبي منتك إن مصنع كلام لخ مفلات سلزاد اللي كلاتنا كلام لخ إن مهر كن فلت كن ردع يجيب أن نيمو نزخن جبر كدوس مسكزي أبير عمل لخنا يدق فرنا نيجزي أبير محرات نيكدوس كدوسان دنقل مريم عمل دينت نيكل كدوسنا بوتنا برخاتهم مسكلاتنا يخون وسؤال دك زي أبير